زمهارة نتي كحادي تروس بايمانوت زمسلو سل كحادي أو تاركي زخانة أو زو إفسون تركب كالتيلون سكابو بيتن سلاسان إبسكوساتون نقبل إنا إذن كل منافقان بوزات إيوم نكحدت نايت تقابل إيوم تقابلهم كنت هيمانوت بلوا أتين كريستوس في التباريز قبرونا زي كفل نابكل توجن زخفلون ليون إيو نحن بزعباتي زيادة كاسر مخانو بزي مولوالن بزي من نواتن بزي من فللاين حدا أكل حدا بار إيو مبان آمن كما كريستوس نزيادة أب حيلو بزلو كله مزجب هيمانوتن فتاتن أو زركب توو إيو نسو نتي قلتنا كملت كابتي وديقنا أبطفاء بتحنا زنبرنا الله فردي نخاد حننا نعانا كمسل فتو زيادة كاتسر مغانو بزي مولوالن بزي متلتالن انبر نتي لعلي سبعاوي نتي سبعاو حساب زخونا عين مرمر منتانا سب زخونا قال حال أكاب حال باريكم زخونا عين خعال كمون زربا نايت سغا كريستوس متحات يزبل فريساوي يوليانوس عين قبلن إنا كمين السو زي نايت كريستوس سغا فطور أيقون زي حمد إيو زي موتون إيو بلا إذا سغا بيتانا يسوس كريستوس متحات إيو زبل زربا مس زربا ناي منافقان ماني حدا إيو نسوس نسغا كريستوس كخبر كبير نتا تلحن ناي كريستوس حمام بفتسون سب بفتصون نام خار أبصحكم أون سجار بسلطان زيادة كم دريس فترهيو كم مريت فتيرون نباويتن لباويتن نفسي أحضر الرسوخاء بهريو أي حممن أي موتن إيو بلا نحن عقنا زيادة قال بسجاو زحمن بملكوتو بنا حمام موت يبلود نبل إتحمام كونه موت منم زي قربو نسو بباري ملكوتو كما يلو كحمم كموت يقل انتقونا قنا كلهم حواريات عبيتهم قلاويا نمرانا مسترات الدس يتدسيان كلهم نسو سامية بلبو حزنة فكذا مقدي بمقاد دخمة دكسة بتفعيد موقعن تفتاف رخصان آيهود مقبالن تحقسة بدحر زي منتانا عم مسكت تصغيرو نموت بسحر بورنو بخينات توقع حاتيات آيقبرن أواكو حصوتون أي تلقون بمباد بريصوت مهارو
ዘበራይ
Amen.
Amen.
Thank
ኢየሱስ ክርስቶስ
Amen.
وزلزلة لك
ዘኤርምያስ ነቢይ በረከተ አምላኩ ያሃሉ ምስሌነ ለዓለመ ዓለም ትንቢተ ኤርምያስ ምዕራፍ 7 ካብ ፍቕዲ 2 ክሳብ 15 ኣብ በለሞ ከምዚ ስዕብ ኢልካ ስበር ኣቶም ንእግዚአብሔር ክትሰግዱ በዘን ደጌታት እዚኣተን እትኣቱ ሰብ ይሁዳ ኩልኻትኩም ቃል እግዚአብሔር ስምዑ። እግዚአብሔር ቤተ ሰራዊት አምላክ እስራኤል ከምዚ ይብል ኣሎ መገድኹምን ግብርኹምን ኣጸብቑ ኣነ ከዓ ኣብዚ ስፍራ እዚ ከንብረኩም እየ። እዚ መቕደስ እግዚአብሔር እዩ፣ እዚ መቕደስ እግዚአብሔር እዩ፣ እዚ መቕደስ እግዚአብሔር እዩ እናበልኩም ኣብ ቃላት ሓሶት ኣይትወከሉ። መገድኹምን ግብርኹምን ብሓቂ ኣጸብቑ፣ ኣብ ንሓድሕድኩም ብሓቂ ፍረዱ። መበለትን ኣይተጨንቕዎም። ኣብዚ ስፍራ እዚ ንጹህ ደም ኣይተፍስሱ። ከይትጠፍኡ ንኻልኦት ኣማልክቲ ኣይትስገዱ። ከምዚ እንተ ደኣ ኣነ ኣብዛ ስፍራ እዚኣ እወ ኣብዛ ነቦታትኩም ዘለዓለም ዓለም ዝሃብክዋ ምድሪ ከንብረኩም እየ። እነሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ኣየ ንስኻትኩም ትሰርቁ፣ ትቐትሉ፣ ትዝሙ፣ ብሓሶት ትምሕሉ፣ ንጣዖት በዓል ተዓጥኑ፣ ንዘይትፈልጥዎም ካልኦት ኣማልክቲ እውን ትሰግዱ ኣለኹም። ኩሉ እዚ ፍንፉን ግብሪ እዚ ትገብሩ እሞ ናብዚ መፂኹም ከዓ ኣብዛ ብስመይ ዝተሰሜት ቤት ኣብ ቅድመይ ኮይንኩም ድሑናት ኢና ትብሉ ኣለኹም። እዛ ብስመይ እተሰሜት ቤት ዶ በዓቲ ጓሓላሉ እንሆ እቲ እትገብርዎ ዘለኹም ኩሉ ባዕለይ ርእዮ እየ። ኣነ እግዚአብሔር ተዛሪበ ኣለኹ። እምበኣርሲ ናብታ ቅድም ስመይ ዘሕደርኩላ ስፍራ ናብ ሴሎ ኪዱ እሞ ብሰሪ እከይ ህዝበይ እስራኤል ከመይ ዝገበርክዋ ጠምቱ። ሕጂ ከዓ እዚ ኩሉ ሓጢኣት ገበርኩም። ሽሕ እኳ ደጋጊመ እንተተዛረብኩኹም ኣይሰማዕኩምን፣ ፀዊዕኩም እውን ኣይመለስኩምን። ስለዚ ከዓ ነዛ ብስመይ ዝተሰመየት ትውክልትኩም ዝኾነት ቤት እወ ነዛ ንዓኻትኩም ነቦታትኩም ዝሃብክዋ ስፍራ ከምቲ ንሴሎ ዝገበርክዋ ክገብራ እየ። ከምቲ ንኩሎም ኣሕዋትኩም ህዝቢ እስራኤል ዝደርበኽዎም ኣብ ቅድመይ ክድርቤኩም እየ። ኣነ እግዚአብሔር ተዛሪበ ኣለኹ። ዘሕዝቅኤል ነቢይ በረከት አምላኩ ትኩን ምስሌነ ለዓለመ ዓለም ትንቢተ ሕዝቅኤል ምዕራፍ 20 ካብ ፍቕዲ 39 ክሳብ 44 ልዑል እግዚአብሔር ከምዚ ይብል ኣሎ ኣቶም ህዝቢ እስራኤል ምስማዕ ካብ ኣበይኹምሲ ኪዱ ነፍሲ ወከፍኩም ንጣዖታትኩም ኣምልኹ ጸኒሕኩም ግና ንዓይ ክትእዘዙኒ ከም ዘለኩም ንቅዱስ ስመይ ብመባእኹምን ብጣዖትኩምን ከም ዘይተርክስዎ እሰምዓልኩም ኣለኹ። ኣብታ ሃገር ኣሰምዓልኩም ኣለኹ። ኣብታ ሃገር ኣብቲ ቅዱስ እምባይ ኣብቲ በሪኽ እምባ እስራኤል ህዝቢ እስራኤል ዘበልኩም ኩልኩም ከተምልኹን ኢኹም። ኣብኡ ተሓጒሰ ክቕበለኩም እየ። ኣብኡን ንመስዋዕትኩምን ነቲ በኹሪ እቶት መባእኹምን ምስ ኩሉ ዝተቐደሰ ነገርኩምን ከተቕርብለይ ክጽበየኩም እየ። ኣነ ልዑል እግዚአብሔር ተዛሪበ ኣለኹ። ካብቲ ፋሕ ኢልኩሞ ዝነበርኩም ሃገራት ምስ ኣውፃእኹምን ኣከብኩኹምን ነቲ እተቕርብለይ መስዋዕቲ ከም ጥዑም ዝማዘው ዕጣን ገይረ ተሓጒሰ ክቕበለኩም እየ። ኣሕዛብ ከዓ ኣነ ቅዱስ ከም ዝኾንኩ ክርእዩ እዮም። ንስኻትኩምን ናብ ሃገር እስራኤል ናብታ ነቦታትኩም ክህበኩም እየ ኢለ ዝመሓልኩልኩም ሃገር ምስ ኣተኹም ኣነ እግዚአብሔር ምዃነይ ክትፈልጡ ኢኹም። ኣብኡ ነቲ እትገብርዎ ዝነበርኩም ዘጸይፍ ተግባራትኩምን ከመይ ኢልኩም ንርእስኹም ከም ዘራኸስኩምን ክትዝክሩ ኢኹም። በቲ ዝገበርኩምሞ ዘበለ ኩሉ እከይ ድማ ነፍስኹም ከስካሕክሕ እዩ። ኣቱም ህዝቢ እስራኤል ከምቲ እኩይ መገድኹም ከምቲ ብልሽው ግብርኹምን ዘይኮነስ ምእንቲ ስመይ ኢለ ምስ መሓልኩኹም ሽዑ ኣነ እግዚአብሔር
أنا እግዚአብሔር ምዃነይ ክትፈልጡ ኢኹም ኣነ ልዑል እግዚአብሔር ተዛሪበ ኣለኹ ዘሚክያስ ነቢይ በረከት አምላኩ ተሃሉ ምስሌነ ለዓለመ ዓለም ትንቢተ ሚክያስ ምዕራፍ 2 ካብ ቁጥሪ 7 ክሳብ 13 ህዝቢ እስራኤል ዶ ርጉም እዩ እግዚአብሔር ከትዕግስቱ ዶ ወዲዩ እዩ ብሓቂ ዶ ከምዚ ዝበለ ነገር ይገብር እዩ ነቶም ቅኑዕ ዝገብሩ ከብሒ ሕያውነት ዶ ኣይዛረቦምን እዩ ይብሉኒ ኣለዉ እግዚአብሔር ከዓ ንህዝበይ ከም ጸላኢ ትጎብጥዎ ኣለኹም ሰባት ኣብ ገዛና ብድሓን ክነብር ኢና ኢሎም ካብ ውግእ ይምለሱ ሃብታማት ግና ኣብ ዓዲ ጸኒሕኩም ዕድኦም ክሳዕ ዝኸፍሉ ባርኖሶም ካብ ዝባኖም ገፊፍኩም ታሃዚ ትገብርዎም ኣለኹም ካብ ሰራቂ ኣይትሕሹን ኢኹም ነተን ኣብ ማእኸል ህዝበይ ዝነብራ ኣንስቲ ካብቲ ዘትክራኦ ገዝአን ትሰብውን ኣለኹም ንደቀን ከዓ ካብ በረኸተይ ንሓዋሩ ከም ዝርሕቑ ገበርኩምዎም እዚ ስፍራ እዚ ስፍራ ዕረፍትኹም ኣይኮነን እሞ ተንስኡ ኢሉ ብሰሪ እቲ ሕሱም እከይኩም እዚ ስፍራ እዚ ክባድም እዩ እዚ ህዝቢ እዚ ሓሳቡን መታለልን ዝኾነ ነቢይትን ብርቱዕ መስተን ክበዝሓልኩም እዩ እናበለ ዝንበ ነቢ እዩ ዝፈቱ ህዝቢ እስራኤል ንኩልኻትኩም ነዞም ተሪፍኩም ዘለኹም ብርግፅ ክእክበኩም እየ ከምቲ ኣባጊዕ ኣብ ደንበ ዝእከባ ክእክበኩም እየ ከምቲ መጓሰይ በዚ ብህዝቢ ክመልእ እዩ ኢሉ መለሰሎም እግዚአብሔር ኣብ ደገ ከፍተሎም እዩ ካብቲ ዝተማረኹሉ ሃገር ከዓ መሪሑ ከውፅኦም እዩ ኣብ ደጌታት ብሓይሊ ከፊቶም ናብሶም ዝኾነ እግዚአብሔር ከዓ ባዕሉ መሪሑ ከውፅኦም እዩ ትንቢተ ሚክያስ ምዕራፍ 3 ካብ ቁጥሪ 1 ክሳብ 8 ኣቱ ምሕሉቕ ያዕቆብ መሳፍንቲ ህዝቢ እስራኤል ስምዑ ብዛዕባ ፍትሒ ክትግደሱ ይግባአኩም ነይሩ ንስኻትኩም ግና ሰናይ እትጸልውን እከይ ከዓ እትፈትውን ሰባት ኢኹም ንህዝበይ ብሂወቶም ከለዉ ቆርበቶም ቀሊጥኩም ስጋኦም ከዓ ኣዕጽምቶም ፈላለኹምዎ ንህዝበይ ቆርበቶም ቀሊጥኩም ዓጣጽምቶም ሰሪርኩም ከምቲ ኣብ ቁራዕ ናብ ድስቲ ዝኣቱ ስጋ ቆሪጽኩም በላዕኹምዎም ሽዑ ናብ እግዚአብሔር ከተእውዩ ኢኹም ንሱ ግና ኣይክምልሰልኩምን እዩ በቲ ግዜ እቲ ክፉእ ስለ ዝገበርኩም ጸሎትኩም ኣይክሰምዕን እዩ እግዚአብሔር ብዛዕባ እቶም ህዝበይ ዘስዕቱ እቶም ዝብላዕ ዝህብዎም ሰላም ዝእውጁ ነቶም ዝብላዕ ዘይህብዎም ከዓ ውግእ ዝእውጁ ሓሰቱ ነቢያት ከምዚ ይብሎም ኣሎ መዓልትኩም ሓሊፋ ፀሓይ ዓሪባትኩም እያ ድሕሪ ደጊም ከም ነቢይ ራእይ ኣይትርእዩን ትንቢት እውን ኣይትዛረቡን ኢኹም እቶም ራእይ ዝርእዩ ክንውሩ እቶም ትንቢት ዝዛረቡ ከዓ ካሓንኩ እዮም ኣምላኽ ስለ ዘይምልሰሎም ኩላቶም ብሕፍረት ገጾም ክኸድኑ እዮም ዘሶፎንያስ ነቢይ በረከት አምላኩ ትኩን ምስሌነ ለዓለመ ዓለም ትንቢተ ሶፎንያስ ምዕራፍ 1 ካብ ፍቅዲ 7 ክሳብ 10